ሰላም ፋና ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ 24 መስከረም ፍርቂ መዓልቲ ፍርቂ ሰላሳ ዜናታት ውሽጥን ወጻእን እንሆ ዜና ዘቕርበልኩም ልዋም ተኽለ። ንምክትታልኩም ብኽብሪ እንዳዓደምኩ ብኣርእስተ ዜና ክፍልም። ፕሬዚደንት ኢሳያስ ናብ ወራስ ዓራት ስዑድያ ናይ ዮሃና መልእኽቲ ሰዲዱ። ልኡኽ ኤርትራ ኣብ ዋዕላታት መጻኢ ናይ ሕቡራት ሃገራትን ሻራ ዘይብለን ሃገራትን ተሳቲፉ። ኣብ ዓዲ ጓዕዳድ ብልዕሊ 7 ሚልዮን ናቕፋ ዝተዋደደ ፕሮጀክት ማይ ተመሪቑ። እስራኤል ኣብ ሊባኖስ ተካይዶ ዘላ ጽዑቕ ደብዳብ ኣህጉራዊ ኩነኔ ኣስዒቡላ። መንግስቲ ጫድ ሰራዊት ኣሜሪካ ዳግማይ ናብ ሃገሩ ክዋፈር ከም ዘየፍቅድ ኣፍሊጡ። ኣህጉር ኤውሮጳ ካብ ጽግዕተኛነት ኔቶ ክትወጽእ ፕሬዚደንት ፈረንሳ ጸዊዑ። ናብ ዝርዝራቱ ክንሰግር፣ ፕሬዚደንት ኢሳያስ ኣፈወርቂ ምክንያት መበል 94 ሃገራዊ መዓልቲ ንግስነት ስዑዲ ዓረብ ናብ ወራስ ዓራትን ቀዳማይ ሚኒስተርን ኣሚር መሓመድ ቢን ሳልማን ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ብስሙ ከምኡውን ብስም መንግስትን ህዝብን ኤርትራ ኣብ ዝሰደዶ መልእኽቲ፣ ንሓው ህዝቢ ስዑድያን መንግስቱን ዮሃና ድሕሪ ምባል፣ ንኣሚር መሓመድ ቢን ሳልማን ሙሉእ ጥዕና፣ ንሓው ህዝቢ ስዑድያ ድማ ዝበረኸ ገስጋስን ብልጽግናን ተመንዩ። ሃገራዊ መዓልቲ ንግስነት ስዑዲ ዓረብ ዓመት መጽእ ብ23 መስከረም ተዘኪራ ትውዕል። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ቀዋሚት ኣምባሳደር ኣብ ሕቡራት ሃገራት ወይዘሮ ተስፋያ ተስፋማርያም እትርከቦ ልኡኽ ኤርትራ፣ ጎኒ ጎኒ መበል 79 ኣኼባ ሓፈሻዊ ባይቶ ኣብ ዋዕላታት መጻኢ ናይ ሕቡራት ሃገራትን ሻራ ዘይብለን ሃገራትን ተሳቲፉ። ኣብቲ ብ22ን 23ን መስከረም ዝተቓንዐ ዋዕላታት፣ ልኡኽ ኤርትራ ንመርገጺ ኤርትራ ኣብ ዝተላዕሉ ዛዕባታት ዘነጽር መደረታት ኣስሚዑ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ23 መስከረም ምስ ሚኒስተራት ጉዳያት ወጻኢ ሱዳንን ቬኔዙዌላን ተራኺቡ፣ ኣብ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ጉዳያትን ተዘራሪቡ። ሚኒስተር ዑስማን ሳልሕን ሚኒስተር ጉዳያት ወጻኢ ሪፓብሊክ ሱዳን ሑሴን ዓውድ ዓሊን ኣብ ዝገበርዎ ርክብ፣ ክልተኣዊ ዝምድናታት ንምድንፋዕ፣ ንዞባዊ ሰላምን ርግኣትን ብሓባር ንምስራሕ፣ ከምኡውን ኣብ ኣህጉራዊ መድረኻት ክልተኣዊ ምትሕግጋዝ ንምዕዛዝ ተሰማሚዖም። ኣብቲ ርክብ ሚኒስተር ሑሴን ዓውድ ዓሊ ኣብዚ ንሱዳን ኣጋጢሙ ዘሎ ከቢድ እዋን፣ ህዝብን መንግስትን ኤርትራ ስለቲ ንህዝብን መንግስትን ሱዳን ዝገብርዎ ዘለዉ መትከላዊ ደገፍ ምስጋና ኣቕሪቡ። ምስ ሚኒስተር ጉዳያት ወጻኢ ቬኔዙዌላ ኣብ ዝተገብረ ርክብ ድማ፣ ህልው ክልተኣዊ ዝምድናታት ንምዕማቑን ምትሕብባር ኣባላት ጉጅለ መሓዙት ምክልኻል ቻርተር ሕቡራት ሃገራት ንምውህሃድን ኣብ ዘኽእል ዛዕባታት ተዘትዩ። ኣብ ዓዲ ጓዕዳድ ንኡስ ዞባ ገላ ነፍሒ ልዕሊ 7 ሚልዮን ናቕፋ ወጻኢ ዝተገብረሉ 15 ነቑጣታት መዐደሊ ማይ ዘጠቓለለ ፕሮጀክት ትማሊ 23 መስከረም ተመሪቑ። እቲ ብምውሃድ ፕሮጀክት ዓዲ ሃሎን ምምሕዳር ዞባ ማእከልን ዝተሃንጸ ፕሮጀክት፣ ምስቲ ኣቐዲሙ ዝተሃንጸ ሰለስተ ዓበይቲ ኣጋንእ ተደሚሩ፣ ነበርቲ ካብ ቦጣት ተገላጊሎም በብከባቢኦም ጽሬቱ ዝተዋሕሰ ማይ ንኽሰትዩ ዘኽእል እዩ። ኣመሓዳሪ ንኡስ ዞባ ገላ ነፍሒ ኣቶ መሓሪ ዮሃንስ ኣብ ዘስምዖ መደረ፣ ዓዲ ጓዕዳድ ካብተን ናይ ማይ ጸገም ዝነበረን ዓድታት ምዃና ብምጥቃስ፣ ተዋዲዱ ዘሎ ፕሮጀክት መሰረታዊ ፍታሕ ከም ዘምጽእ ዘለዎ ጽኑዕ እምነት ገሊጹ። ኣብ ቀረባ መጻኢ ዝዛዘማ ሰለስተ መዕደሊ ነቑጣታት ከም ዘለዋ ብምሕባር ድማ፣ ተገልገልቲ ኣብ ኣጠቓቕምኡን ዕቃብኡን ዕቱባት ክኾኑ ተላብዩ። ኣካይዲ ናይቲ ፕሮጀክት ኣቶ ኣማን መሓሙድ ብወገኑ፣ እቲ ፕሮጀክት ዕድመ ኣገልግሎቱ ንኽናዋሕ ኩሎም ተጠቀምቲ ብውሕልነትን ተገዳስነትን ክሕዝዎ ብምምሕጻን፣ ንኣባላት ፕሮጀክት ዓዲ ሃሎ ምስጋና ኣቕሪቡ። ኣብ መወዳእታ፣ ኣመሓዳሪ ዞባ ማእከል ኣቶ ፍስሓየ ሃይለ፣ ኣብ ምዝዛም ናይቲ ስራሕ ኣበርክቶ ንዝገበሩ ወገናት ብምምስጋን፣ ነቲ ተሰሪሑ ዘሎ ኣብ ምዕቃብ ነበርቲ ናይቲ ምምሕዳር ከባቢ ሓላፍነት ክስከሙ ኣተሓሳሲቡ። ኣብ መወዳእታ፣ ኣበርክቶ ንዝገበሩ ኣካላት ናይ ምስጋና ወረቐት ተዓዲሉ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ መንደፈራ ን150 ደቂ ስዉኣትን ጽጉማት ወገናትን ናይ ናውቲ ትምህርቲ ሓገዝ ገይሩ። እቲ ምስ ምጅማር ትምህርቲ ዝተዓደለ ሓገዝ ህጻናትን ቆልዑን ብሰንኪ ሕጽረት ናውቲ ትምህርቲ ካብ መኣዲ ትምህርቲ ንኸይሰናኸሉ ዝዓለመ ምዃኑ ግዜያዊ ሓላፊ ናይቲ ቤት ጽሕፈት ኣቶ ሮቤል ኣማኑኤል ገሊጹ። ብኻልእ ወገን እቲ ቤት ጽሕፈት ኣብ ቀዳማይ መንፈቕ ናይዚ ዓመት ኣብቲ ንኡስ ዞባ ን10 ጽጉማት ወገናት ነፍሲ ወከፎም ብዋጋ 10,000 ናቕፋ ከከም ምርጭኦም ብጥሪት ወይ ብሸቐጥ ከጣይስ እንከሎ፣ ንሸውዓተ ምስ HIV ኤድስ ዝነብሩ ድማ ንነፍሲ ወከፎም 7,200 ናቕፋ ሓገዝ ከም ዝሃበ እቲ ሓበሬታ ኣፍሊጡ። ጎኒ ጎኒ እዚ ንቕሓት ሕብረተሰብ ኣብ ጎዳእቲ ልምድታት ንምዕባይ ኣብ 15 ምምሕዳራት ከባቢ ብቪድዮ ዝተሰነየ ጎስጓስ ከም እተኻየደ ወኪል ኤሪና ሓቢሩ። ዓማዊል መደብ ውህለላን ንኡስ ልቓሕን መውል ኣብ ንኡስ ዞባ ማይ ዓይኒ ተፈጢሩሎም ንዘሎ ናይ ልቓሕ ዕድላት ብግቡእ ተጠቒሞም መነባብሮኦም ንምምሕያሽ ዝገብርዎ ጻዕሪ ከሐይሉ ጻውዒት ቀሪቡ። ሓላፊ መውል ኣብ ዞባ ደቡብ ኣቶ ትርፈ ገብረ ዮሃንስ ምስ ህዝቢ ኣብ ዝገበሮ ኣኼባ፣ ዕላማ መውል ኣብ ርሑቕ ገጠራት ንዝነብሩን ካብ ወግዓውያን ፋይናንሳውያን ትካላት ብቐሊሉ ልቓሕ ክረኽቡ ንዘይክእሉ ዜጋታት ዕድል ብምኽፋት ኣፍራይነቶም ከም ዝዓቢ ንምግባር ከም ዝኾነ ገሊጹ። ዛጊት ኣብቲ ንኡስ ዞባ ኣብ ሕርሻን ንኣሽቱ ሸቐጣትን ዝተዋፈሩ 613 ዓማዊል ከም ዘለዉ፣ እዚ ድማ ምስ ካልኦት ንኡስ ዞባታት ብምንጽጻር ትሑት ምዃኑ ብምጥቃስ፣ ኣብ ዝተፈላለየ ጽላታት ክነጥፉ ንዝደልዩ ዓማዊል ከከም ደረጃኦም ካብ 6,000 ክሳብ 150,000 ናቕፋ ከም ዘለቅሕ ሓቢሩ። ኣብ መወዳእታ ኣቶ ትርፈ፣ መውል ዝርግሕኡ ናብ ዓማዊልን ምስፋሕ ዘኽእል ባይታ ንኽፍጠር፣ ምምሕዳራት ንኡስ ዞባታት ብፍላይ ከኣ ኣመሓደርቲ ከባቢ እጃሞም ከበርክቱ ጸዊዑ። ተሳተፍቲ ብወገኖም ተለቃሕቲ ግቡእ ግንዛበ ንኽህልዎም ጎስጓሳት ክካየድ ብምዝኽኻር፣ ኣብ ቅጥዕታት ብጉጅለ ዝወሃብ ልቓሕ ምምሕያሽ ክግበር ሓቲቶም። ኣብ ንኡስ ዞባ ማይ ዓይኒ ብመንገዲ 10 ዓዳውያን ባንክታት ልዕሊ 1.4 ሚልዮን ናቕፋ ልቓሕ ናብ ተጠቀምቲ ተዘርጊሑ ከም ዘሎ ሰነዳት ቤት ጽሕፈት መውል ዞባ ደቡብ የነጽር። ስድራ ስውኣት ንምንባይን ማዕከን ሕድሪ ሰማእታት ንምስሳንን ገንዘባዊ ወፈያታት ተገይሩ። ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ፣ ሚካኤል ሓድጉ ከቕርቦ እዩ። ስድራ ስውኣት ንምንባይን ማዕከን ሕድሪ ሰማእታት ንምስሳን 26,285 ዩሮ፣ 9,126 ዶላር ኣሜሪካ፣ 76,500 ክሮነር ሽወደንን 40,755 ናቕፋን ተወፍዩ። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን 16,140 ዩሮ፣ 43,500 ክሮነር ሽወደን፣ 3,746 ዶላር ኣሜሪካ ንምንባይ ስድራ ስውኣት፣ 10,145 ዩሮ፣ 5,380 ዶላር ኣሜሪካ፣ 40,755 ናቕፋን 33,000 ክሮነር ሽወደን ድማ ንመሰሰን ማዕከን ሕድሪ ሰማእታት ተበርኪቱ። እቲ ሓበሬታ ከም ዘነጽሮ፣ ማሕበር ሕልና ኣብ ሚላኖ ኢጣልያ 6,000 ዩሮ፣ ማሕበረ ኮም ምትሕግጋዝ ኤርትራውያን ኣብ ቱቢንገንን ከባቢኣን ጀርመን 5,040 ዩሮ፣ ተቐማጦ ከተማ ቦርሊንገንን ከባቢኣን ሽወደን 43,500 ክሮነር፣ ማሕበረ ኮም ኡፕሳላን ከባቢኣን ሽወደን 2,306 ዶላር፣ ኤር ዩናይትድ ካብ ሽለፍትዮ ሽወደን 2,160 ዩሮ፣ ማሕበረ ኮም ኤርትራውያን ኣብ ሃርለም ሆላንድ 1,500 ዩሮ፣ ማሕበረ ኮም ኤርትራውያን ኣብ ላይደን ሆላንድ 1,440 ዩሮ፣ ነባሪ ኣንጎላ ኣቶ መሓሪ ዮሴፍ 720 ዶላር፣ ነባሪት ኣሜሪካ ብርኽቲ ተኽላይ 360 ዶላር፣ ነበርቲ ኣሜሪካ ሃብቱ ተኽለሃይማኖትን ኣልማዝ ተኽላይን 360 ዶላር ገንዘብ ንምንባይ ስድራ ስውኣት ኣታዊ ገይሮም። ብተመሳሳሊ ማሕበረ ኮም ኤርትራውያን ኣብ ፊንላንድ 6,445 ዩሮን 9,140 ናቕፋን፣ ማሕበረ ኮም ኤርትራውያን ኣብ ኑረምበርግን ከባቢኣን ጀርመን 3,700 ዩሮ፣ ማሕበረ ኮም ኤርትራውያን ኣብ ኦቪክን ከባቢኣን ሽወደን 2,980 ዶላር፣ ማሕበረ ኮም ኤርትራውያን ኣብ ኖርሽፒንን ከባቢኣን ሽወደን 31,500 ክሮነር፣ ኤርትራውያን ነበርቲ ከተማ ዩንሺፒን ሽወደን 2,400 ዶላር፣ ኤርትራውያን ተቐማጦ ከተማ ኖርበሪ ሽወደን 12,500 ክሮነር፣ ነባሪት ጀርመን ወይዘሮ ኣልማዝ ግርማይ ንዝክር ወለዳ ነፍስሄር ግርማይ ተስፋጋብርን ነፍስሄር ገነት ገብረየሱስን ዝተመደበ 20,000 ናቕፋ፣ ማሕበረ ኮም ኤርትራውያን ኣብ ኣልምህት ሽወደን 7,151 ናቕፋ፣ ነባሪ ቶሮንቶ ካናዳ ኣቶ ጸጋይ ጊላይ 1,500 ናቕፋ፣ ነባሪት ቶሮንቶ ካናዳ ወይዘሮ ኣስቴር ደብረጽዮን 1,500 ናቕፋ፣ ከምኡ እውን ነባሪ ሕቡራት መንግስታት ኣሜሪካ ኣቶ ግርማይ ገብረስላሰ 1,500 ናቕፋ ንመሰሰን ማዕከን ሕድሪ ሰማእታት ኣበርኪቶም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ እስራኤል ኣብ ሊባኖስ ተካይዶ ዘላ ጽዑቕ ደብዳብ ኣህጉራዊ ኩነኔ ኣስዒቡላ። ውድብ ሕቡራት ሃገራት፣ ማሕበር ሃገራት ዓረብን ኤውሮጳዊ ሕብረትን እቲ ደብዳብ ብህጹጽ ደው ክብል ክጸውዑ እንከለዉ፣ ህዝባዊት ሪፓብሊክ ቻይናን ሩስያን ዝርከበን ሃገራት ድማ ነቲ ሉዓላውነት ሊባኖስ ዝጥሕስ ዘሎ ስጉምቲ ብትሪ ኮኒነንኦ ኣለዋ። እዚ ዝግለጽ ዘሎ፣ እስራኤል ካብ 23 መስከረም ኣብ ሰፊሕ ክፋል ሊባኖስ ብእተካይዶ ዘላ ደብዳብ ነፈርትን ሚሳይላትን ኣስታት 500 ሰባት ድሕሪ ምቕታላ እዩ። በቲ ደብዳብ ኣስታት 1700 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ሰብ መዚ ጥዕና ሊባኖስ ገሊጾም። እዚ ከምዚ ኢሉ እንከሎ፣ እስራኤል ነበርቲ ደቡባዊ ሊባኖስ ካብቲ ከባቢ ክግዕዙ ብምእዛዛ ነቲ ደብዳብ ብዝሰፍሐ መልክዑ ከም እትቐጽሎ ዘመልክት ምዃኑ ተሓቢሩ። ምንቅስቓስ ሕዝቡላህ እውን ኣብ ልዕሊ ሓይሊ ወተሃደራዊ ዕላማታት ልዕሊ ኣማኢት ሮኬታት ከም ዝተኮሰን ንዋታዊ ዕንወት ከም ዘውረደን ሓቢሩ። በዚ ድማ ኣብ መንጎ እስራኤልን ሕዝቡላህን ፈኸም ክብል ዝጸንሐ ምትፍናን ናብ ክፉት ወተሃደራዊ ረጽሚ የምርሕ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣብ መንጎ ክልቲኦም ወገናት ዝካየድ ምልውዋጥ መጥቃዕትታት ከቢድ ብረት፣ ብፍላይ ካብ መወዳእታ 2023 እናሓየለ ከም ዝመጸ ይሕበር። መንግስቲ ጫድ ሰራዊት ኣሜሪካ ዳግማይ ናብ ሃገሩ ክዋፈር ከም ዘየፍቅድ ብ23 መስከረም ኣፍሊጡ። እቲ መንግስቲ ነዚ ዝሓበረ፣ ንዳግማይ ምውፋር ናይቲ ሰራዊት ብዝምልከት ካብ ቤት ጽሕፈት ምክልኻል ኣሜሪካ ፔንታጎን ድሕሪ ዝተዋህበ መግለጺ እዩ። ፔንታጎን ብዛዕባ እቲ ጉዳይ ኣብ መንጎ ክልቲኤን ሃገራት ኣብ ስምምዕ ከም ዝተበጽሐ እዩ ኣብ ዝሓለፈ ሳልስቲ ኣተንቢሁ። ይኹን እምበር፣ ነቲ መግለጺ ዝነጸገ ሚኒስተር ጉዳያት ወጻኢ ጫድ፣ ሰራዊት ኣሜሪካ ዳግማይ ኣብ ግዝኣቱ ክሰፍር መደብ ይኹን ድሌት ከም ዘይብሉ ኣነጺሩ። ኣሜሪካ ኣብ ጫድ ኣስፊራቶ ንዝነበረት ሒደት ዝቑጸሩ ሰራዊት ብትእዛዝ መንግስቲ እታ ሃገር ኣብ ዝሓለፈ ወርሒ ሚያዝያ ከም ዘውጽኣቶ ዝዝከር እዩ። ኣህጉር ኤውሮጳ ካብ ጽግዕተኛነት ኪዳን ሰሜን ኣትላንቲክ ኔቶ ክትወጽእ ፕሬዚደንት ፈረንሳ ኢማኑኤል ማክሮን ብ23 መስከረም ጸዊዑ። ኤውሮጳ ኣብ ቁጠባዊ፣ ወተሃደራዊ፣ ጸጥታውን መዳያት ኣብ ኔቶ ተመርኲሳ ከም ዘላ ዝጠቐሰ ፕሬዚደንት ማክሮን፣ ኣባል ሃገራት ካብ ጽግዕተኛነት ወጺኤን ሓድሽ ኣህጉራዊ ስርዓት ንምምስራት ክጽዕራ ተሓሳሲቡ። ዝበዝሓ ሃገራት ኤውሮጳ፣ ብቐንዱ ኸኣ ኣባላት ኤውሮጳዊ ሕብረት፣ ብድልየታትን ውሳኔታትን ኣሜሪካ ክንቀሳቐሳ ከም ዝጸንሓ ጸብጻባት ይሕብሩ። እተን ሃገራት ብፍላይ ኣብ ጽላት ምክልኻልን ጸጥታን ኣብ ኣሜሪካ ከም ዝምርኮሳ እዮም እቶም ጸብጻባት ዘረድኡ። ደቡብ ኮርያ ኣብ ልዕሊ ጎረቤታ ሰሜን ኮርያ ኣድላይ ዝበለቶ ስጉምቲ ክትወስድ ከም እትኽእል ኣጠንቂቓ። ሰሜን ኮርያ ተካይዶ ዘላ ተደጋጋሚ ፈተነታት ሚሳይል ጸጥታዊ ስግኣት ከም ዝፈጥረላ ዝጠቐሰት ደቡብ ኮርያ፣ ተሪር ምላሽ ከም እትህበሉ እያ ብ23 መስከረም ሓቢራ። ይኹን እምበር፣ ክትወስዶ ንእትኽእል ስጉምቲ ብዝርዝር ኣይገለጸቶን ዘላ። ኣሜሪካን ደቡብ ኮርያን ዘካይድኦ ዘለዋ ሓበራዊ ወተሃደራዊ ልምምድ ከም ዘስግኣ እትገልጽ ሰሜን ኮርያ፣ ሉዓላውነታ ንምውሓስ ፈተነታት ሚሳይል ብዓይነት መጠን ክብ ከም ዘበለቶ ይፍለጥ። መንግስቲ ሰሜን ኮርያ ክመጽእ ዝኽእል ሓደጋ ንምምካት ንሰራዊቱ ኣብ ዝለዓለ ተጠንቀቕ ክጸንሕ ከም ዝኣዘዘ እውን ዝዝከር እዩ። ምትፍናን ጎረባብቲ ሃገራት ሰሜንን ደቡብን ኮርያን ብፍላይ ካብ ዝሓለፈ ክልተ ዓመታት መሊሱ ከም ዝኸረረ ጸብጻባት የረድኡ። ሓለዋ ሰውራ ኢራን ኣባላቱ ብኪላታት ሃገሩ ዘይተፈተሻን ዘይተመርመረን ስልኪ ኣልቦ መሳርሒታት መራኸቢታት ከይጥቀሙ ከልኪሉ። እቲ ስጉምቲ ኣብ ዝሓለፈ ቀረባ መዓልታት ኣብ ሊባኖስ ኣብተን መሳርሒታት ድሕሪ ዝተኸስተን ህይወት ኣስታት 40 ሰባት ዝቐዘፈን ነትጉታት እዩ ዝስዕብ ዘሎ። ኣብ መሳርሒ መራኸቢታት ጥራይ ዘይኮነ፣ ኣብ ካልኦት ኤሌክትሮኒካዊ ኣቑሑ እውን ጽዑቕ መርመራታት ይካየድ ከም ዘሎ ዝጠቐሰ ሓለዋ ሰውራ ኢራን፣ ሓደጋታት ንምግታእ ህዝብን ሰራዊትን ክተሓባበር ጸዊዑ ኣሎ። ዝበዝሓ ካብተን ሓለዋ ሰውራ ኢራን ዝጥቀመለን መሳርሒታት መራኸቢታት ኣብ ውሽጢ ሃገሩ ዝፈርያ፣ ከምኡውን ካብ ህዝባዊት ሪፓብሊክ ቻይናን ሩስያን ዝኣተዋ ከም ዝኾና እዩ ዝገልጽ። ሓለዋ ሰውራ ኢራን ኣብ ትካላት ኒክለሳዊ ጸዓት ሃገሩ ክኽሰት ንዝኽእል ሓደጋታት ንምግታእ እውን ሰፊሕ ሓለዋን ተፍትሽን የካይድ ከም ዘሎ ሓቢሩ። ኣብ ሊባኖስ ኣብ ስልኪ ኣልቦ መሳርሒታት መራኸቢታት ዝተኸስተ ነትጉታት ኣብ ሓያሎ ሃገራት ዞባ ማእከላይ ምብራቕ ሻቕሎት ከም ዝፈጠረ እዩ ዝሕበር። እቲ ፍጻሜ ማእከል ስርያ እስራኤል ማለት ሞሳድ ዝሃንደሶ ምዃኑ እያ ሊባኖስ ትኸስስ ዘላ። ሪፓብሊክ ደቡብ ኣፍሪቃ ካብ 18 ክሳብ 22 መስከረም ዝቐጸለ መበል 12 ምርኢት ነፈርቲ ኣፍሪቃ ኣአንጊዳ። ኣብቲ ነፈርቲ ውግእ እውን ዝተሳተፍኦ ኣጋጣሚ ኩባንያታት ነፈርቲ ዝተፈላለያ ሃገራት ፍርያተን ከቕርባ እንከለዋ፣ ህዝባዊት ሪፓብሊክ ቻይና ኣቐዲማ ካብ ዘማዕበለተን ዝዓበየት ምዃና ዝተጠቕሰት ወታደራዊት ናይ መጓዓዝያ ነፋሪት ኣቕሪባ። እቲ ምርኢት ኩባንያታት መፍረ ነፈርቲ ኣፍሪቃ ፍርያተን ከቕርባ ከምኡ እውን ኣብቲ ዓውዲ ኣህጉራዊ ተሳትፎአን ከንጸባርቓ እወታዊ ባይታ ከም ዝፈጥር ተገሊጹ። ብዘይካዚ እቲ ኣጋጣሚ ኣብ ምምዕባል ጽላት ምክልኻል ኣህጉር ኣፍሪቃ እወታዊ ጽልዋ ከም ዝህልዎ ክኢላታት ይሕብሩ። ግብጺ ኣብ ፈለማ ናይ ዝሒዝናዮ ዘለና ወርሒ ኣህጉራዊ ምርኢት ነፈርቲ ኣኣንጊዳ ምንባራ ዝዝከር እዩ። መንግስቲ ጊኒ ዳግማይ ተመስሪሑ ኣብ ኣገልግሎት ዘይውዕል ፍርያት ፕላስቲክ ዝኽልክል ኣዋጅ ኣጽዲቑ። እቲ ኣዋጅ ምፍራይ፣ ምእታው፣ ምሻጥን ምጥቃምን ዝእግድ እዩ። እቲ ስጉምቲ ብከላ ኣከባቢ ብምግታእ ጥዕና ህዝቢ ንምውሓስ ዝዓለመ ምዃኑ ዝገለጸ መንግስቲ ጊኒ፣ ህዝቢ ንትግባርኡ ክተሓባበር ጸዊዑ። ነቲ ሕጊ ኣብ ልዕሊ ዝጠሓሱ ትካላትን ውልቀ ሰባትን ከቢድ መቕጻዕቲ ክብየን ምዃኑ ድማ ኣጠንቂቑ ኣሎ። ብደረጃ ዓለም ተጠቃምነት በካሊ ፕላስቲካዊ ፍርያት ክሳብ 2060 ብሰለስተ ዕጽፊ ክዛይድ ከም ዝኽእል፣ ኣከባብያዊ ሳዕቤናቱ ድማ ብተዓጻጻፊ ክብ ክብል ተኽእሎ ከም ዘሎ ክኢላታት ይእምቱ። ትማሊ 23 መስከረም ኣብ ገማግም ማእከላይ ክፋል ቺለ 5.8 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ግና ተገሊጹ ኣሎ። እቲ ኣብ ኣስታት 90 ኪሎ ሜተር መዓሙቕ ምድሪ ዝተኸስተ ሓደጋ ኣብ ሓያሎ ከባቢታት ቺለ ከም እተሰምዐ ተሓቢሩ። ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ክፋል ደቡባዊ ኣሜሪካ እትርከብ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንት ኢሳያስ ናብ ወራሲ ዓራት ስዑድያ ናይ ዮሃና መልእኽቲ ሰዲዱ። ልኡኽ ኤርትራ ኣብ ዋዕላታት መጻኢ ናይ ሕቡራት ሃገራትን ሻራ ዘይብለን ሃገራትን ተሳቲፉ። ኣብ ዓዲ ጓዕዳድ ብልዕሊ 7 ሚልዮን ናቕፋ ዝተዋደደ ፕሮጀክት ማይ ተመሪቑ። እስራኤል ኣብ ሊባኖስ ተካይዶ ዘላ ጽዑቕ ደብዳብ ኣህጉራዊ ኩነኔ ኣስዒቡላ። መንግስቲ ጫድ ሰራዊት ኣሜሪካ ዳግማይ ናብ ሃገሩ ክዋፈር ከም ዘይፍቅድ ኣፍሊጡ። ኣህጉር ኤውሮጳ ካብ ጽግዕተኛነት ኔቶ ክትወጽእ ፕሬዚደንት ፈረንሳ ጸዊዑ። ስለምክትታልኩም የመስግን። ብዝተረፈ መደባት ኤሪ ቲቪ ክሓድገኩም፣ ብወገነይ ግን ብሩኽ መዓልቲ።